መን እዩ ተሓታቲ? ሓጻር ዛንታ። ኣብታ ንእሽተይ ገዝኣ በይና ተዓጽያ ትቕንዞ ዘላ። ኣታ ሰብ የለን ድዩ? በጃኻ ፈጣሪ ንገሊኦም ለኣኸለይ እንዳበለት ቃንዛ ምቁጽጻር ስለ ዝሰኣነት ንፈጣሪ ተማህጸነት። ኮይኑ ግና ብጀካ ኣብ መሬት ዝተነጸፈት ፍርናሽ፣ ከምኡውን ሓንቲ ድስቲ፣ ሓንቲ ፈርኔሎ፣ ሓንቲ ኩባያ ጣውላ፣ ካራ፣ ክልተ ሰለስተ ሽጉርቲ ኮሚደረ፣ ክጽንቀቕ ዝቐረበ ሽሮ፣ ከምኡውን ሓደ ኩርሲ እንተዘይኮይኑ፣ ዋላ ሓደ ኣጆኺ ዝብላ ሰብ ኣብ ጎና የለን። ከብዳ ካብ ዝንፋሕ ሻብዓይ ወርሑ ኣቑጺሩ ኣሎ። ምንፋሕ ክበሃል ከሎ ግና ብሕማም ኣይኮነን ጠኒሳ እምበር። እቲ ቃንዛ ኣመና ስለ ዝበርትዓ ኡይ እንተበለት እኳ ዝሰምዓ ሰብ የለን። ዋና ገዝኣ ገይሻ እያ። እተን ብየማን ወገን ዘለዋ መካሪተን እውን ገዘን ዓጻጽየን ንስርሐን ወፊረን እየን። ኡፍ፣ እወ ኣነ ካብ ዓደይ ክሰርሕ ኢለ ወጺኤስ ከምዚ ክረክብ? እወ ኣነ ቅርስስቲ። እውይ ፈጣሪ ኣቦይ በጃኻ ሰብ ለኣኸለይ፣ እውይ ሞትኩ እንዳበለት ኣብታ ዳርጋ ምስ መሬት ተመሳሲላ ዝነበረት ፍርናሽ ዶ ክንብላ ዋላስ ጋዜጣ ኮይና ተፋሓሰት። ካብ ገጠር ዓዳ ስራሕ እንተረኸብኩ ኢላ እቲ ፈለማ ኣብ ዘይትፈልጦ ከተማ ንዕድል ኢላ ዝኸደት። ኮይኑ ግና ገና ካብቲ ኣውቶቡስ ምስ ወረደት ናበይ ከም ትኸይድ ዓቕላ ኣጽቢባ ህርብት ዝበላ። የማን ጸጋም ቁልሕ በለት። የግዳስ እንትርፎ ብሽም እምበር ብጌጋ ነታ ከተማ ሪኣታ ስለ ዘይትፈልጥ፣ እውይ እቲ ጉደይ፣ ወይ ኣነ እብርቲ፣ ሓንቲ ሓበሬታ ከይሓዝኩ እንታይ ክገብር ካብ ዓደይ ተበገስኩ፣ ወረ እንታይ ስኢነ እንዳበለት ክትምለስ እኳ ሓሲባ እንተነበረት፣ ኮይኑ ግና ኣብ ኣጋ ምዕራቡ ስለ ዝመጸት ናብቲ ዓዳ ትመልሳ ኣውቶቡስ ክትረክብ ኣይከኣለትን። ውሽጣ ብፍርሃት ተቐቢራ ንዕድል ኢላ መንገዳ ንቕድሚት ተተሓዘቶ። ከይተረድኣ ንቕድሚት ክትከይድ ኣብ ሓደ ህልም ዝበለ ጸልማት ጎደና በጽሐት። ሰዓት 11 ናይ ምሸት ኮይኑ ስለ ዝነበረ፣ እንትርፎ ጸጸኒሑ ናይ ኣኽላባት ድምጺ እምበር ካልእ ይስማዕ ኣይነበረን። ኩሉ ሰብ ደቂሱ እዩ ዝመስል። እቲ ከባቢ ህድኣት ኣሲልዎ እዩ። ዝዛወራ መካይን ከማን ብጌጋ ኣይረኣየንን። ኣብቲ ጸልማት ንሳን ክዳን ዝሓዘት መትሓዚኣ ነቲ ጸላም ተጠማጢመንኦ ዘለዋ። ብፍርሒ የማን ጸጋም ተቋመት። ጸጸኒሓ ንድሕሪት ትጥወ። ዋላ እኳ ጥሜት ተሰሚዕዋ እንተነበረ፣ ካብ ዓዳ ዝተማልአቶ ቅጫ ከማን ክትበልዕ ኣይከኣለትን። ህርመት ልባ ብፍጥነት ሃረመት። የእጋራ ብፍርሒ ዝኣክል ኣካየደአን ነከያ። መዓስ እየ ካብዚ ጸላም ዝወጽእ እንዳበለት ኮላ፣ ብቅድሚት ዝመጸት መኪና ንየዒንታ ስለ ዝደጓሐታ፣ ክሳብ ትሓልፈላ የዒንታ ብኢዳ ሸፊና ደው በለት። መኪና ግና መንገዲ ኣይገበረትን። ሕልፍ ኢላ ጠጠው በለት እሞ ንድሕሪት ተመሊሳ ኣብ ጎና ምስ በጽሐት ደው በለት። ሓደ ኣብ መወዳእታ ሰላሳታት ዝርከብ መንእሰይ ምስ ተዳህያ እንታይ ከም ትገብር ዓቕላ ጸበባ። ክትሃድም ድያ ክትዛረቦ እንድዒ። እንታይ ኢላ ከም ትምልሰሉ ዓቕላ ኣጽቢባ፣ የእጋራ ከየንቀሳቐሳ ደሪቐን በይነን ክእዘዛ። ብደዋ ኣንፈጥፈጠት። ካብቲ መኪና ወሪዱ በቲ ናይ መኪና ብርሃን ተጠቂሙ ኣከዳድናኣ ካብ ጽፍሪ እግራ ክሳብ ጸጉሪ ርእሳ ተዓዚቡ ካበይ ከም ዝመጸት ክፈልጥ ኣይተጸገመን። ናይ ደሓን ደኣ ምሸት ምድሪ ኢሉ ምስ ተወከሳ ብፍርሒ ዝኣክል ክትዛረብ ኣይከኣለትን። መልሓሳ ልኩት በለት። ክሕግዛ ዝኽእል ነገር እንተሎ እንተተወከሳ እኳ መልሲ ምስ ሰኣነ፣ ሃራይ በሊ ኢሉ ናብ መኪንኡ እንዳደየበ ከሎ፣ መሕደሪ የብለይን ብክንደይ ጋዶ ምስ በለቶ፣ ተመሊሱ ተረዳዲኡ ኣብ መኪንኡ ከም ትኣቱ ገበራ እሞ፣ እንዳዕለላ ናብ ገዝኡ ሒዝዋ ከደ። ገዛ ምስ ኣተወ፣ ሰበይቱ ብምግራም እንታያ ምስ በለቶ፣ መከዲ ከም ዘይብላ፣ ነዚ ከተማ ጋሻ ከም ዝኾነትን ናይ ኣጋጣሚ ከም ዝረኸባ ኮይኑ ናይ ገዛ ሰራሕተኛ ትደሊ ከም ዝኾነ ስለ ዝፈልጥ ብከምኡ ሒዝዋ ከም ዝመጸ ምስ ሓበራ፣ እንተስ ፈተያ ከይፈተወት ሃራይ ኢላ ስቕ በለት። እዛ ስራሕ እኳ እንተጀመረት፣ እቲ ቅርጺ ኣካላታ ግና ኣብ ራዳር ዋና ገዛ የእተዋ። ኣብ ነፍሲ ወከፍ ንዓ ዝተዓዘበሉ ከምዛ ስጋ ዝረኣየ ከልቢ ክልዚ ጀመረ። ኣብ ስርሑ ኮይኑ ከይተረፈ ብዛዕባኡ ዝሓስብ። እቲ ካልእ ግዜ ከምዛ ኣብ ማእሲ ዝኣቱ ዝነበረ ቀልጢፉ ክምለስ ጀመረ። ሰበይቱ ንባዕላ ከይገረማ ኣይተረፈን። ዘይከም ኮይንዎ እምበር ነተን ኣጥባታ ዘሊሉ እንተዝጥምጠመን ኣይምጸልአን። የግዳስ ሰበይቱ ካብ ገዛ ምንቕ ኣይትብልንያ። ጓል ኣብ ስርሓ ንፍዕትያ ነቲ ገዛ ገጥ ኣቢላ ሓዘቶ። ኮይኑ ግና ሓለፋታት ስለ ዘብዝሓላ በዓል ገዛ ቁሩብ ከየሰከፋ ኣይተረፈን። እምበርከ ደሞዛ ዕጽፊ ዝኸፍላ ገለ። ሓደ ግዜ ስምዒቱ ክቆጻጸር ስለ ዘይከኣለ ኣብ ክሽነ ከላ ብድሕሪኣ ከይዱ ሕቑፍ ከብላ እንዳበለ ከሎ ሰበይቱ ክትደሃይ ስለ ዝሰምዐ ብዘይ ልቡ ነጢሩ ተመልሰ። እንዳበለ ብዙሕ ፈተናታት ኣካየደ። ኮይኑ ግና ሓሳቡ ክፍጽም ኣይከኣለን። ስምዒቱ ግና መመሊሱ ክገዶ እምበር ክዝሕል ኣይተርኣየን። ገለ ከይገበረ ዝቐስን ኣይመስልን እዩ። ከም ሓሳብ እውን ሓደ ግዜ ሰበይቱ ዝብጻሕ ስለ ዝነበራ ነቶም ክልተ ደቃ ሒዛ ከም ትኸይድ ስለ ዝፈለጠ ቀትሪ ስርሑ ገዲፉ ንገዝኡ ዝተመልሰ። ጓል መሬት ሰላም ኣሎ ኢላ ነቲ በዓሉ ዝገዝኣላ ቀጥ ኣቢሉ ዝሕዛ ናይ ገዛ ክዳና ገይራ ስርሓ እንዳሰርሐት ከላ ሰብኣይ ማዕጾ ከፊቱ ምስ ኣተወ ዋላ እኳ ገና መኪንኡ ካንሸሎ ከፊቱ ክኣቱ ከሎ ሪኣቶ እንተነበረት ብዙሕ ከይተገደሰት መቐመጢ ናይ ቲቪ ትውልል ዝነበረት ብድሕሪኣ ኮይኑ ኩሉ ኣካላታ ምስ ተዓዘበ ተወርዊሩ ክጎጥዋ ስምዒቱ ሓወጾ። ነብሳ ሰከፍከፍ ስለ ዝበላ ግልጽ በለት እሞ ሰላም ኢላቶ ንክሽነ ገጻ ከደት። ኣብቲ ሳሎን ኮፍ ኢሉ ብኸመይ ከም ዝኣትዋ ከሰላስል ጀመረ። መወዳእትኡ ጸዊዑ ኣብ ጥቕኡ ኮፍ ኣቢሉ ብጣዕሚ ከም ዝፈትዋ በቃ ካብታ ዝረኣያ መዓልቲ ልቡ ከም ሰለበቶ ምስ ነገራ ጓል ብስክፍታ ፍርሕን ኣንፈጥፈጠት። ብዘይ ልባ ካብቲ ኮፍ ኢላትሉ ዝነበረት ብድድ እንተበለት እኳ ኮፍ ከም ትብል ገበራ። መወዳእትኡ ጠቢሩ ጠባቢሩ ዋላ ቁሩብ ሓይሊ ሕውስ ኣቢሉ ርብዒ ዳርጋ ብድሌታ እቲ ዝተረፈ ከኣ ከይፈትወት ናብ ዓራት ሒዝዋ ደየበ። ኣብቲ ምስ ሰበይቱ ዝድቅሰሉ ዓራት እኳ ቁሩብ ክትፈራገጥ እንተጀመረት ጽቕጥ ምስ ኣበላ ስቕ በለት። ንመጀመርታ ግዜ ከንፈራ ምስ ከንፈር ካልእ ሰብ ኣጋጨወት። እተን እንትርፎ ሰብነታ ክትሕጸብ ከላ ትትንክፈን ከክንዲ ኣራንሺ ዝኣኽላ ኣጥባታ ንመጀመርታ ግዜ ኣብ ናይ ካልእ ሰብ ኣእዳው ዓረፋ። ብልዕሊ ክዳውንታ ምስ ተናከፋ መስኪነይቲ ጓል ክተስለምልም ጸኒሓ ኣንቃዕ ኣንቃዕ ኣስተንፊሳ ድምጺ ኣጥፍአት። ክዳውንታ በብሓደ ኣወጻጺኡ ነቲ ረቢሽዎ ዝነበረ ስምዒቱ ንኸረዊ መሊሱ ከንፈሩ ናብ ከንፈራ ሰደደ። እቲ ስራሕ ሰርሖ ዘሎ በይኑ ግብረ መልሲ የለን። መላእ ኣካላታ ብኣእዳዉ ደጋጊሙ ዳህሰሳ ግዲ ካብ ናይ ሰበይቱ ፍሉይ ኮይኑ ረኺብዎ ከም ሕሱም ኣስተማቐሮ። ነታ ናይ መወዳእታ ኣብ ኣካላታ ተሪፋ ዝነበረት ናይ ታሕቲ ጨርቂ ኣውጺኡ ናብ ዓራት ሰው ድሕሪ ምባል መሊሱ ነቲ ክንዲ ገለ ሰብነቱ ኣብታ ምስኪን ጓል ሙሉእ ብሙሉእ የዕለቦ። ጓል ግዲ መጀመርታኣ ስለ ዝኾነ ድሮ እንተስ ኣብ ስምዒት ኣትያ ድያ እንተስ ገለ ፈላጢኡ ዋንኡ ነብሳ ስሒታ ዝነበረት። ቀስ እንዳበለ ምሽ ዝኾነ ሰብ ክኣቶ ኳሕኪሕዎ ዘይፈልጥ ማዕጾ ብሓይሊ ሰይሩ ኣተወ። ኣትዩ ነቲ ክሕውጾ ዝጸንሐ ስምዒቱ ዘራግፈሉ ቦታ ዝረኸበ ዝመስል ቀልጢፉ ኣራጊፉ ሰላሕ ኢሉ ወጸ እሞ እርፍ ኢሉ ኣብ ጎና ደቀሰ። የግዳስ ሕቖኡ ኣብቲ ዓራት ምስ የዕለበ ኣትሒዙ ተጣዕሰ። እንታይ ክገብር ጸኒሐ ኢሉ የዕለበጠ። ነዛ ን5 ደቂቕ ዘይትመልእ ስምዒተይ ድየ ንሰበይተይ ዝኸሓድክዋ እንዳበለ ኣስተማሰለ። የግዳስ ዝተኻዕወ መቸም ኣይሕፈስን እዩ። ካልእ ከይትክዕው ምጥንቃቕ እምበር። ማይ ሒዙ መጺኡ ገጪቡ ከም ትትስእ ገበራ። ጓል ነብሳ ከም ገለ ስለ ዝገበራ የእዳዋ ናብ ታሕቲ ምስ ሰደደት ገለ ቀይሕ ነገር ስለ ዝተንከፈት ኡይ ክትብል እኳ ሓሲባ እንተነበረት ብኣእዳዋ ኣቢሱ ኣጠንቀቓ። ሕጂ እውን ጠባቢሩ ከም ተተሓዳድእ ገበረ እሞ ቀስ ኢላ ከም ትትስእ ገበረ እሞ ነቲ ኣንሶላታት ጠቓሊሉ ናብ መኪንኡ ኣብጺሑ ሓድሽ በዓሉ ቀያይሩ ንዓ ኣብ ክፍላ ከም ትድቅስ ገበራ። ከምዛ ጥዑይ ክገብር ዝጸንሐ ሰበይተይ እንተመጺኣ ሓሚመ ኣለኹ በልያ፣ ክሳብ ትረጋግኢ ካብዛ ክፍልኺ ከይትወጽኢ ኢሉ ናብ ስርሑ ተመርቀፈ። ጓል ኣይ ሰሙን ሳልስቲ ናይ ጥንሲ ምልክት ክተርኢ ጀመረት። እምበርከ ብዘይ መከላኸሊ ነቲ ጉዳይ ስለ ዝፈጽሞ ኮይኑ እውን ገለ ክጨንዋ ከሎ ንላዕሊ ንላዕሊ እንዳበላ ስለ ዘሸገራ ሰበይቱ ስለ ዘስተብሃለትላ ናብ ሕክምና ምስ ወሰድዋ ከም ዝጠነሰት ዝተሓበረት። ሰብኣያ ንሳ ከይትፈልጦ ኣዝዩ ልዑል ጥንቃቐ ይገብር ስለ ዝነበረ ንሱ ኢላ ክትጥርጥር ኣይከኣለትን። ንሱ ግና ግብሩ ስለ ዝፈልጥ ናቱ ምዃኑ ኣይሰሓቶን። ከይወዓለ ከይሓደረ ኣመክንዩ ካብ ገዛ ከም ትወጽእ ገይሩ ኣብ ሓንቲ ንእሽተይ ገዛ ተኻርዩ ኣብ ወርሒ ገንዘብ እንዳሃበ ነብሳ ክትኣሊ ዝገበረ ናቱ ከም ዝኾነ ኣይከሃደን። ኮይኑ ግና ሰበይቱ ክትፈልጥ ፈጺሙ ስለ ዘይደሊ በቃ ብኸምኡ ደስ ክብሎ ስሕት እንዳበለ ይኸዳ። ከምቲ ዝድለ ተገዳስነት ሓልዮት ከርኢ ኣይከኣለን። ሓንሳብ ኣስድዶ ይብላ፣ ደስ ክብሎ ሕልም ይብል። እዚታት ብጣዕሚ የሕሪቕዋ። ብፍላይ ኣስድዶ ትብል ቃል ልዕሊ ማንም ከም ትጸልኦ ገበራ። ካብኡን ክትርሕቕ ስለ ዝደለየት ኣብ ንሱ ክረኽበኒ ኣይክእልን ኢላ ዝሓሰበታ ኣብ ሓሙሻይ ወርሓ ንዘዋህለለተን ቁሩብ ገንዘብ ሒዛ ኣብዛ ሕጂ ዘላታ ገዛ ዝተኻረየት። ጎረባብታ ዋና ገዝኣ ጥዑማት ስለ ዝኾና ብዓቕመን ይተሓጋገዝዋ እየን። ሕጂ ግና ነናብ ጉዳየን ስለ ዝኸዳ በይና ኮይና ትቕንዞ ዘላ። ዓቕላ ኣጽቢባ ኣብቲ ፍርናሽ ተፋሕሰት። ኡይ እንተበለት እኳ ዝሰምዓ የለን። ካብታ ቋንጣ ትመስል ፍርናሽ ከይትስእ በይና ዓቕማ ናይ ነብሳ ኣይገደሳን። እቲ ኣብ ከብዳ ዘሎ ግና ብጣዕሚ ኣሰኪፍዋ። ጽቡቕ ጌራ ትበልዕ ስለ ዘየላ ተሓስዩ ዝህሉ ኢላ ስለ ዝሓሰበት እያ። ኡፍ በለት የዕለበጠት። መወዳእትኡ ሓላዋታ ኣጥፊኣ ብድቁሳ ሕልም በለት። ሓንቲ ካብ ጎረባብታ ካብ ስርሓ ተፈዲሳ ደሓ ክትገብር ከም ኣመላ ማዕጾ ከፊታ ምስ ኣተወት ብስንባደ ገዛ ኣውያት ንኣውያት መወዳእትኡ ሰባት ሓግዙኒ ኢላ ናብ ሕክምና ወሰደታ። ዘድሊ ክንክን ምስ ተገበረላ ንሳ እኳ እንተተበራበረት እቲ ኣብ ከብዳ ዝነበረ ግና ነዛ ንሳ ትነብረላ ዓለም ዝጸልአ እዩ ዝመስል። ከምታ ኣብ ከብዳ ዝተወለደ ኣብ ከብዳ ሞተ። ሎማዓንቲ ሒዘ ዝመጻኹ ነዚ ይመስል ነይሩ። ከም ቀደምኩም ሃናጺ ርእይቶ ኣብ ታሕቲ ጸሓፉ። ላይክ ዘይገበርኩም እንድሕር ኣለኹም ላይክ ግበሩ። ምናልባት ሳብስክራይብ ምግባር ዝረሳዕኩሞ እንድሕር ኣለኹም ነታ ታሕቲ ወሪድኩም ነታ ናይ ቀያሕ ምልክት ክሊክ ግበርዋ። ብዝተረፈ ብካልእ ትሕዝቶ ክሳብ ንራኸብ ኣብ ዘለኹሞ ሰላም፣ ቅሳነት፣ ዓወት፣ ጥዕና፣ ኣሳልጦ እንዳተመነኹ ሰሰናይ።